بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። ኣስተምህሮና ኣገዳሲ ኣስተምህሮ ዝብል ጀሚርናዮ ዘለና ናይ ቁርኣን፣ ዕብየት ቁርኣንን ኣገዳስነቱን ኣብ ህይወት ኣስላማይ ምስ ቁርኣን ከመይ ክኸውን ከም ዘለዎ ዝብል ምስ ሓውና ክቡር ሸኽ ኑር ሑሴን ኣቡ ያሕያ ጀሚርናዮ ዘለና። ኢንሻኣላህ ንዑ ክንቅጽል ኢና። ሸኽ ኑር ሑሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ወዓለይኩም ሰላም ወራሕመቱላሂ ወበረካቱ። ወልሙሻሂዲን፣ ባረከላሁ ፊክ። ማሻኣላህ። ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና ኣብዚ ናይ ቁርኣን ንዛረበሉ ዘለና ኣርእስቲ ዓብዪ ኣርእስቲ እዩ፣ ዓብዪ ጉዳይ እዩ። ኩላ ግዜ እውን ከምቲ ንብሎ ንሕና፣ እቲ ወዲ ሰብ ኣብዚ ዱንያ እዚ ነንሕድሕዱ ክመዓድን ክመኻኸርን ከም ዘለዎ፣ ከምኡ ድማ ተዝኪር ወዘኪር ፈኢነ ዚክራ ተንፈዑል ሙእሚኒን፣ ምዝኽኻር እዚ ካብቲ ኣገዳሲ ዝኾነ ጉዳይ እዩ። ወነቢ ዓለይሂ ሰላቱ ወሰላም በሊጉ ዓኒ ወለው ኣያ ኢሎም፣ ወላ ሓንቲ ኣያ ትኹን እቲ ካባይ ዝሰማዕኩሞ ኣሕልፍዎ ኢሎም። ንሕና ድማ እቲ ረሱል ዓለይሂ ሰላቱ ወሰላም ወስያ ዝሃቡና ናይ ቁርኣን ንዕኡ ድማ መጀመርያ ንነፍስና፣ ብድሕሪኡ ድማ ንተኸታተልቲ ነዚ ፕሮግራም ዝከታተሉ ዘለዉ ድማ ከነዘኻኽሮም ንደሊ። ኣገዳስነት ናይ ቁርኣን እዩ። እሞ ኣብቲ ናይ ቁርኣን ሓዲስ እብኒ መስዑድ፣ ሓዲስ እብኒ ዓባስ ጀሚርናዮ ዘለና ንዑ ኢና ክንዘኻኸር። ብጥቕልል ዝበለ ብሓፈሻዊ ናይ ቁርኣን መጀመርያ ካባኻ ሸኽ ኑር ሑሴን ክሰምዕ እሞ እቲ ሓዲስና ንሰግር። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ከም ዝበልካዮ፣ ዳኢመን እቲ ወዲ ሰብ እንታይ እዩ ዝደሊ? ምዝኽኻር እዩ ዝደሊ። ዳኢመን እቲ ቀፍላሲ ናይ ወዲ ሰብ ጠባይ እዩ። ወዲ ሰብ ኢንሳን ተባሃለ ምኽንያት ስለ ድርስዕ እዩ ይብሉ ድብሉ ዑላማ ኣለዉ። ፈሕጂ እንታይ እዩ? ወዘኪር ፈኢነ ዚክራ ተንፈዓል ሙእሚኒን። ኣብ ቀፍላ ነይሩ ሰብ ቁሩብ ድሕር ንግር ኣቢልካዮ ካብቲ ተኣሽምኡ፣ ካብቲ ዘንጊዕዎ ዝነበረ ኩላትና ንኽንበራበር ማለት እዩ። እንተ ደኣ ፈሊጥና ብልጸት ናቱ፣ እቲ ጻምኡ እንታይ እዩ ገለ ተፈሊጥና ሲ ኩሉ ሰብ ይህንጠ እዩ ንኽሰርሕ። ኸይር ደይብሉ ሰብ የለን እንሻኣላህ። በስ መእተዊ ከመይ ኢልካ ዳሕራይ እዚ ፈዳኢል ኣዕማል ዝበልናዮ ኸኣ ካብቲ ንቐልቢ ዝፈትሕ እዩ። ንሰብሲ ጻማ ስለ ዘለዋ ንኽሰርሕ ዕድል ትህቦ። ዳሕራይ ኩሉ ነገር ሓንቲ ነገር ኣላ ክንፈልጣ ዘለና፣ ኣብ ናይ ረቢ ዘሎ ነገር ኩሉ ብኢድ ረቢ እዩ ጠብዓን። ስለዚ ኣብ ኢድ ረቢ ስለ ዘሎ ሲ ኩሉ ነገር ንደልዮ ማዕጾ ክንኩሕኩሕ ኣለና። ንዑ ክንሓትት ኣለና። ሳሕ ወላ ሳሕ? ሕጂ ኣድላይነት ናይ ቁርኣን ርኢና፣ ብዘይ ቁርኣን ሓንቲ ከም ደይኮንና፣ ብዛዕ ካብ ቁርኣን ተሪሕቕና፣ ካብ ዲንና እስልምና ተሪሕቕና፣ ሓንቲ ከም ደይብልና ፈሊጥና ድኽመት ናትና። ስለዚ ረቢ ሃበና፣ ሙሉእ ዲን ሃበና ኣብ ነብስና፣ ኣብ ህይወትና ኢልና ኸኣ ንመን ክንሓትት እዩ ዝግብኣና? ሓታ ረሱል ሰለላሁ ዐለይሂ ወሰለም ካብቲ ዝበዝሕ ዱዓ ናቶም እንታይ እዩ ነይሩ? يا مثبت قلوب ثبت نعم، يا مقلب القلوب ثبت قلوبنا على ديننا። ስለዚ ሲ እዚ ናይ ዲን ጉዳይ ዓቢ ነገር እዩ። ወላሂ ولا تجعل مصيبتنا في ديننا። ምኽንያቱ ራእስ ማል እዩ ወዲ ሰብ፣ ያኒ እዚ ብራእስ ማል ክጻወት የብሉን። ከዛሊክ ካብቲ ኣገዳሲ ምዃኑ ረሱል ሰለላሁ ዐለይሂ ወሰለም ዝዓለሙና ዱዓታት ኣሎ። በል ብልዓክስ እዚኣ ዝሰምዓ ኩሉ ሙስሊም ሙእሚን ክሓፍዛ ኣለዎ። ልክዕ ከም ሱራ ሚነል ቁርኣን ይሕፍዝዎም ነይሮም ንሰሓባ። اللهم إني عبدك وابن عبدك وابن أمتك أمتك ناصيتي بيدك ماض في حكمك عدل في أسألك بكل اسم هو لك سميت به نفسك أو أنزلته في كتابك أو علمته أحدا أو استأثرت به في علم الغيب عندك أن تجعل القرآن። شوف. ሕቶ ኢና ካብ ረቢ ረሱል ዕልሙና ኣለዉ። أن تجعل القرآن العظيم ربيع قلوبنا ونور صدورنا وجلاء أحزاننا وذهاب። ስለዚ ሲ ብልዓክስ ኣብዚኣ እንታይ ኢሎም ረሱል ሰለላሁ ዐለይሂ ወሰለም ነዚኣ ክዕልዎም ከለዉ፣ እዚኣ ዝበለ ኢሎም ወላ ጸበባ ወላ ጓሂ ወላ ሓዘን ኣብ ቀልቡ ዝነበሮ ሰብ፣ ነቲ ሓዘን ጓሂን ነቲ ጭንቀት ኣብ ለቡ ነበረ ንዑ ልቂቑሲ እንታይ ይትክኦ ክንድኡ? ኣክንድኡ ሓጎስን ደስታን እንሽራሕ ሰድርን ይትክኣሉ ኢሎም ሰለላሁ ዐለይሂ ወሰለም። ስለዚ እዚ እንታይ ይረዳእና ክሳብ ክንደይ እቲ ቁርኣን ሲ ኣብ ቀልብና እንታይ ይገብር ማለት ረቢዕ ክበሃል ከሎ ሲ ማሻኣላህ ለምለም ዝገብሮ ነቒፁ ዝነበረ ለምለም ዝገብሮ ጎይታ ብቁርኣን እሱ ምዃኑ ይረዳእና። እዚኣ ክብል ናይ ቁርኣን ሕጂ ዘኪረያ ነግሪ መገድና ማለት እዩ። ወሊዛሊክ ከምታ ዝበልካያ መእተዊ ወማ ሱሚየ ልኢንሳኑ ኢላ ሊንስያኒሂ ወማ ሱሚየ ልቀልቡ ኢላ ሊተቀሉቢሂ። እዚ ቀልቢ እዚ ይጋላበጥ እዩ። ወሊዛሊክ ስትና ዓይሻ ያ ረሱላላህ እቲ እዚ ኩላ ግዜ ዱዓ ትገብርዋስ ያ ሙቀሊበል ቁሉብ ሰቢት ቀልቢ ዓላ ዲኒክ ትብል እያ እዚኣ እያ ምስ በለቶም፣ እወ ያ ዓይሻ ኢሎማ፣ እነ ልቁሉብ በይነ እስቡዐይኒ ሚን ኣሳቢዕ ራሕማን ዩቀሊቡሃ ከይፈ የሻእ። ንሕና እንታይ ኣለና ድዩ? ረበል ዓለሚን እዩ ልቢ ናይ ደቂ ሰባት ኣብ ድላዩ ዝገላብጦ። ስለዚ ከምዚ ዝበልካዮ ዱዓ ምግባር፣ እቲ ቁርኣን ልከሪም ስኒ እቲ ናትና ራሓ ጥማእኒና ንረኽበሉ ሲ ብቁርኣን ግበረልና እንዳበልካ ዱዓ ምግባር እዚ ኣተ ኣገዳሲ እዩ። ምስኣ እተተሓዘት እያ እታ ኣብ መጨረሻ ርኢናያ ዝነበርና ሓዲስ እውን ነቢ ሰለላሁ ዐለይሂ ወሰለም ኢነ ለዚ ለይሰ ፊ ጀውፊሂ ሸይኡን ሚነል ቁርኣን ከልበይት ልኸርብ ዝበልዎ። እንድሕር ወላ ንእሽተይ ነገር ኣብ ልብኻ ቁርኣን ደይብልካ ሲ ከም ዝዓነወ ገዛ ኮይኑ ኣሎ ዝበልዎ። ስለዚ እቲ ልብና ሲ ቁርኣን ክመልእ ከም ዘለዎ እዩ። ኣላሁ ኣክበር። ነዓም። ጀዛከላህ ኸይር። ነዓም። ጀዛከላህ ኸይር። እዚኣ እቲ ዝሓለፈ ርኢናያ ነርና። ከምኡ ድማ ሎም መዓልቲ ሓዲስ ዓብዱላህ እብን ዓምሩ ብን ልዓስ ረዲየላሁ ዓንሁማ ዓን ነቢይ ሰለላሁ ዐለይሂ ወሰለም ዩቃሉ ሊሳሒብ ልቁርኣን እቅራእ ወርተቂ ወረትል ከማ ኩንተ ቱረትል ፊ ዱንያ ፈኢነ መንዚለተከ ዕንደ ኣኺሪ ኣየትን ተቅራኡሃ። እዚ ኣብ ሪዋየት ኣቢ ዳውድ ወትርሚዚ ወቃለ ሓዲሱን ሓሰኑን ሰሒሕ ትብል። ኩላ ግዜ እቲ ቁርኣን ክዝከር ከሎ ስኒ ምስ ናይ የውመል ቅያማ ዝተተሓዘት እያ ኢልና ኣብቲ መእተዊ መጀመርያ እውን ተዛሪብናሉ ነርና ቅድሚ ሕጂ። እቅራኡ ልቁርኣን ፈኢነሁ ያእቲ ሸፊዓን ሊሳሒቢሂ የውመል ቅያማ፣ የውመል ቅያማ ሸፊዒ ዝኾነካ። ሕጂ ቁርኣን ክዝከር ከሎ ምስኡ ድማኒ የውመል ቅያማ ይዝከር ትብል። ናይ ሎሚ ድማኒ ነቲ ቁርኣን ሊሳሒብ ልቁርኣን ዝተባሃለ እያ ትጠቅስ ዘላ ብዛዕባ እንሻኣላህ። ነዓም። ስብሓንላህ። ናሕመዱ ወንሰሊ ዓላ ረሱሊል ከሪም። ሕጂ ከምዛ ዝበልካያ እዛ ሓዲስ እዚኣ፣ ፍዕለን ኣቐዲምና ዝበልናዮ ገለ ሰብ ኣሎ ዳኢመን ሲ ህዉኽ ሰብ ኣሎ። ጠብዓን ኩሉ ሰብ ህዉኽ ስለ ዝኾነ ሰብ ረቢ ይብሽረና እዩ ኩሉ ግዜ። ጠብዓን ሓታ ኩቲ ዓመለ ሳልሕ ሲ ኣብ ኣዱንያ ከም ዘሎ እቲ ኸይር፣ እቲ ፍረ ከማን መብዛሕትኡ ነግረና እዩ። ከምቲ ኣያ ዝበልናዮ፣ መን ዓሚለ ሳሊሐን ሚን ዘከሪን ወኡንሳ ወሁወ ሙእሚን ፈለኑሕይየነሁ ሓያተን ጠይባ ወለነጅዝየነሁም ቢኣሕሰነ። ሓታ ኢነ ለዚነ ቃሉ ረቡና ኣላሁ ሱመ እስተቃሙ ተተነዘሉ ዓለይሂም ኣልመላኢካ ኣላ ተኻፉ ወላ ተሕዘኑ ወኣብሽሩ ቢል። ሕጂ ሲ ቡሽራ ጥራይ ናይ ኣኼራ ኣይኮነን። ፍዕለን እዚኣ ሓዲስ እዚኣ ኣብ ኣኼራ እያ። ፍዕለን ኩሉ ዓመለ ሳልሕ እቲ ቀንዲ ብልዓክስ ኣብ ቅድሚት ክጸንሓካ ኢኻ ትደሊ ኣስለን። ስለምንታይ? ዓቢ ነገር፣ ዓዚም ነገር እዩ። ናይ ኣዱንያ ጸገም ጸገም ኣይበሃልን እዩ ድሕር ተናጻጽሮ ኾንካ ምስቲ ናይ ኣኼራ። ወናይ ኣዱንያ ደስታን ሓጎስ ናታ ከማን ሓጎስ ኣይበሃልን ድሕር ኣናጻጺርካዮ ምስቲ ናይ ኣኼራ ዘሎ ሓጎስ ማለት እዩ። ስለዚ ድሕር እዚ ርኢና ፍዕለን እቲ ቁርኣን ከምቲ ዝበልናዮ፣ ወላ ንእሽቶ ኹን፣ ወላ ጸሊም ይኹን፣ ወላ ባርያ ኹን፣ ድሕር ቁርኣን ሓፊዙ ቀዳምነት እሱ እዩ ደስግደና፣ ኢማም ይኸውን ማለት እዩ። ሓደ እዚ። ካልኣይ ከምቲ ዝበልናዮ ኣብ ቀብሪ ከይተረፈ እቶም ዝሓፈዙ ቀዳምነት ረሱል ቅበርዎም ይብሎም ነይሩ። ሳልሳይ ከኣ እዚ ከኣ ኣብ ጀና ማለት እዩ። ኣብ የውመል ቅያማ። ሽፉፍ ሕጂ ኢሎምኻ ጀናሲ ካብቲ ደረጃ ናታ፣ ካብ ሓንቲ ደረጃ፣ ደረጃ እንታይ እዩ ዝበሃል? ነዓም፣ ደረጃ ደረጃ እታ ትበሃል። ካብ ሓንቲ ደረጃ ናብ ሓንቲ ደረጃ ጃና እቲ ምልዓል ናቱ ክንዲ መሬትን ሰማይን እዩ እቲ ፍልሊ ናቱ። ስለዚ ሕጂ ሲ ሓደ ሰብ እቅራ ኣልቁርኣን፣ ረትል ቁርኣን፣ ثم إيش؟ ነዓም፣ እቅራ ወረትል። ወረትል። ነዓም። ዳሕራይ እቅራ ወርተቂ ድማ። ወርተቂ፣ እቅራ ወርተቂ። ወርተቂ ማለት ሲ እቲ ናትካ ደረጃ ወስኽ። ወስኽ። እቲ ደረጃ ናትካ ወስኽ ይበሃል። ሕጂ እስኪ ኣኽር ኣያ ተቕራኣኻ። ሓደ ሰብ ሕጂ ርብዒ እንተ ደኣ ብቕርእ ነይሩ ኮይኑ ወይ ርብዒ ደኣ ሓፊዙ ኢሎም ዑላማ ኩሉ ትቐርኦ ነበርካ ኢሎም። ወላ ድሕር ሓፊዝካ ከማን ርብዒ ረክብ ኣሎ። እቲ ሓደ ከዓ እንታይ ይረክብ ኣሎ? ናዓም፣ ፍርቂ በፅሕ። ፍርቂ፣ እቲ ሓደ ከዓ ሙሉእ ተኮይኑ ከዓ ናዓም። ኣበይ ተኣሽሙ በፅሕ ኣሎ ማለት እዩ። ክንዲ ኣያ ደረጃ ናትካ ኣብ ጀና ናዓም። ላዕሊ ትኸይድ ማለት እዩ። ናዓም። ስለዚ እዚ ናቱ ብልፀት ማለት እዩ። ናዓም። ቀሊል ኣይኮነን። ሰሒሕ። ፈረቢ ስብሓነ ወተዓላ ካብኣቶም ይግበረና። ኣሚን፣ ኣሚን፣ ናዓም፣ ኣሚን። ባረከላህ ፊክ። እወ፣ እዚ ሓዲስ እዚ፣ ሓዲስ ዓብዱላህ ዩቃሉ ሊሳሒብ ልቁርኣን ኢሉ። ኢዘን፣ ሳሒብ ልቁርኣን ኣለና፣ ገይር ሳሒብ ልቁርኣን ድማ ኣሎ። ሳሒብ ልቁርኣን ምስ ቁርኣን ኩላ ግዜ ዕርክነት ሓታ ኣህል ልቁርኣን ከማን። ያ ሰላም፣ ኣህል ኣህል ለዚ ልቁርኣን። ካኑ ያዕሙሉና ቢሂ። ኣህል ልቁርኣን ተባሂሎም፣ ሳሒብ ልቁርኣን ተባሂሉ። እዚ ሳሒብ ልቁርኣን ከብሎ ዝኸኣለ እገለስ መን እዩ ብጻዩ እንድሕር ኢልካ፣ ኩሎም ደቂ ሰባት ሓደ እዮም፣ ኣሕዋትካ እዮም፣ ቤተሰብካ እዮም። ላኪን ምስ እገለ ኣሕሩኽ እዮም ድሕር ተባሂሉ ደይፈላለዩ ማለት እዮም። እዚ ድማ ሳሒብ ልቁርኣን ተባሂሉ ደሎ ምስ ቁርኣን ኣይፍለይን ነይሩ። ክድቅስ ከሎ፣ ወየዝኩሩነ ላሃ ቅያመን ወቁዑደን ወዓላ ጅኑቢህም ምሽ ኢሉ ደው ኢሉ ድዩ እንዳኸደ ድዩ? ገሊኡ ሰብ ኣሎ መገሻ ዓቕሊ ጸቢቡኒ ነዊሕኒ ብለካ፣ ገሊኡ ደይተፈለጠና ብለካ። እንታይ ዳኻ ትገብር ነርካ ትብሎ፣ ወላ ቁርኣን ቀርእ ነይረ ብለካ። ኣላሁ ኣክበር። ናይ ክንደይ መንገድታት ሕጂ ክንደይ ሓሰናት ከሲቡ ወሲዱ ኣሎ ይኸይድ ኣሎ ማለት እዩ። ማለት እዩ። ስለዚ ሳሒብ ልቁርኣን እውን ክበሃል እንተ ደኣ ኮይኑ ስኒ ኩላ ግዜ ካብ ቁርኣን ክፍለ የብሉን። ኣላሁ ኣክበር። ከምዚ መጃልስ ልቁርኣን ኣሎ። ማሻኣላህ ቀዳሞት ዝነበሩ ሓለቕ ሓለቓ ግብር ኣቢሎም እቲ ሓደ ሓንቲ ገጽ ይቐርእ፣ እቲ ሓደ ሓንቲ ገጽ ይቐርእ፣ ኣብ መንጎኦም ኮይኑ ድማ እዚኣ ከምዚኣ ግበር ረኣኻ፣ እዚኣ ከምዚኣ ጌርካ ቅርኣያ ኢኻ እንዳበልካ ብሓንሳብ ኮይንካ መዓልታዊ ከየቋረጹ ካብ ንፈልጦም ዓበይቲ ሰባት ምስታ ቁርኣን የውምየን ሒዞም ይኸትሙ፣ ይርድዱ፣ ይኸትሙ፣ ሃዛ ሁወ ሳሒብ ልቁርኣን። ናዓም። ኣብዚ ንምብጻሕ ኢና ድማ እቲ ጻዕሪ ዝግበር ዘሎ ማለት እዩ። ናዓም፣ ናዓም። ናዓም። ስለዚ ሕጂ ወላ ረኣያ እዛ ኣያ ዝበልካያ፣ እ? ናዓም። ኢነ ፊ ኸልቂ ሰማዋት ወልኣርድ ናዓም። ወእኽትላፍ ለይል ወነሃር ለኣያት ሊኡሊ ልኣልባብ ኣለዚነ የዝኩሩነ ላህ ናዓም። ቅያመን ናዓም። ወቁዑደን ናዓም። ወዓላ ጅኑቢሂም። ወዲ ሰብ ኣስለን ኣብዘን ሰለስተ እዩ ዝኸውን። ካብአን ኣይወፅእን። ካብአን ኣይወፅእን እዩ። ካልእ ኣሎ ድዩ? ናዓም። ሹፍ፣ እዚ እቲ እዝኩርና ኣላህ፣ ኣብ ከምዚ እዮም ዝዝክሩ ማለት እዩ። ናዓም። ቀፍላ ኣይከውኑን እዩ። ምኽንያቱ ወላ ከምዚ ሕጂ ዝበልናዮ ንወዲ ሰብ ኢሎም ሸኽ እብኒ ተይሚያ ዝበሎ፣ ናዓም። ወዲ ሰብ ሲ ዚክርላህ ልክዕ እዚ ቁርኣን ድዩ ዚክርላህ ድዩ ከም ማይ ንዓሳ እዩ። ሳሕ ወላ ማሳሕ? ድሕሪ ዓሳ ካብ ማይ ወፂኡ እንታይ ይኸውን ሓያቱ? ናዓም። ንሕና ከዓ ካብ ቁርኣንን ካብ ዚክርላህ እንድሕር ወፂና፣ ብዘረሓ ሸይጣን ኣሎ፣ ሃዋ ነፍሲ ኣሎ፣ ዓይን ኣሎ፣ ሓሰድ ኣሎ፣ ገለ ኣሎ፣ ናዓም። ኩሉ ክፃወተልካ ክእል እዩ። ናዓም። ስሕር ኣሎ። ሰሒሕ። ስለ ብዙሕ ነገር ኣሎ፣ ንዓ ንወዲ ሰብ ደይሪኦ ነገር ክጎድኦ ዝኽእል ኣሎ። ናዓም። ክንደይ ኣሎ፣ ኣምራዳት ኣሎ። ናዓም። ረቢ ካብ ኩሉ ክሓፍዘና ተኾይኑ እንተ ደኣ ንሕና በቲ ዝፈትዎ ነገር ሓፊዝና ኢና ማለት እዩ። ሰሒሕ። ስለዚ እዚ ቁርኣን እዚ ስብሓንላህ ክሳብ ክንደይ ትቐርእ ትኾንካ፣ ሳሒበ ልቁርኣን ኩሉ ግዜ ትዝክር። ኣይዋ። ኩሉ ሲ ዳይመን ምስኡ ተሓዚ ዝኾነ ማለት እዩ። ኦኬ። ምስኡ ማዕንኡ ፈልጦ፣ ይመሃር፣ የቕርእ፣ ተን ተማዕሸረን ከዓ፣ ብዓድና ተማዕሸረን እንድየን ዝበሃላ። ናዓም፣ ናዓም። ተን ተማዕሸረን ከዓ የማዕሽረን ናዓም፣ ንቐይሩ ናዓም። እዚታት ዝገብር ማለት እዩ። ሓታ ሰሓባ ብሉ ተሓሚቖም፣ ተሓቢቖም እንታይ ይገብሩ ነይሮም? እ? ንዓስከ ወላ ዓስሪ ቀሪኦም ይፈላለዩ ነይሮም። ያ ሰላም። ዝፍልጥ እንዲ እዚ ሓዲስ ናዓም፣ እዚ። ናዓም። ሹፍ ኣገላ ሸይ፣ ለኣኑ ወላ ዓስሪ ሲ ኩሉ መዓኒ ኣለዋ። ናዓም። ኩሎም ኸሳራ እዮም። ወዲ ሰብ ኣብ ኩሉ ኸሳራ እዩ ዘሎ። ሰሒሕ። ወላ ኣብ ንግዲ ዘሎ ድዩ፣ ወላ ኣብ ንግስነት ዘሎ ድዩ፣ ወላ ኣብ ዝኾነ ዘሎ ኢላ፣ ወላ ዓስሪ ኢና ሊሳን፣ ኢላ ለዚነ ኣመኑ። ኣመኑ። ናዓም። ኢማን ናዓም። ዘለዎም። ናዓም። ወዓሚሉ ሳሊሓት። ናዓም። ኢማን ዓመለ ሳሊሓት ዳይመን ብሓንሳብ እየን። ያ ሰላም። ወተዋሰው ዳሕራይ ኢማን ዓሚለን ሳሊሓት ገይሮም ሱቕ ኣየለን። ናዓም። ንኻልእ ብጾትካ ኸዓ እዚ ንዕማ እዚ ክትነግሮም ኣለካ። ናዓም። ካብቲ ሽኩር ናይ ንዕማ፣ ናዓም። ዝደለካ ኸዓ ክተማቕሎ ኣለካ። ሰሒሕ። ወተዋሰው፣ ናዓም። እ? ናዓም። ቢልሓቅ ቢልሓቅ ወተዋሰው ቢሰብር። ናዓም። ሹፍ፣ ሓታ ሻፊዒ ይብሉ፣ ወላሂ ለው ማ ኣንዘለ ላህ፣ እ? ናዓም። ኢላ ሃዚህ ሱራ ለከፈተሁም። ሓቂ። እዚኣስ ማእኸለቶ ነይራ ንወዲ ሰብ። ቁሩብ እዩ ዝኣኽሎ፣ እቲ ናይ ረቢ ድሕር ክትከይድ ደሊኻ፣ ሰሒሕ። ኢማን ተልዩ። ሰሒሕ። ላኪን በርዱ ቁርኣን ካምል ኸይር ኩሉ፣ ማሻኣላህ፣ ናዓም፣ ስብሓንላህ። ናዓም። ወሊዛሊክ፣ ሙዓዝ ብን ጀበል፣ ኢማም ኣልቡኻሪ ኣብ ኪታቦም ኣብ ሙዓለቃት ቢዱን ሰነድ ዝዘከርዎ፣ ኣሎ። ሙዓዝ ብን ጀበል እንታይ ይብል ነይሩ? ኣስሓብ ነቢይ ሰለላሁ ዐለይሂ ወሰለም ተዓለው ቢና ኑእሚኑ ሳዓ ይብሉ ነይሮም። ንዕሚ እስከ ቁሩብ ብረቢ ንዘኻኸር ይበሃሉ እሞኒ ኮፍ ይብሉ። ወየቅረእ ባዕዱሁም ሊባዕድን ሱረት ልዓስር። ኣላሁ ኣክበር። እዚኦም ሰሓባ እዮም፣ ቁርኣን ክወርድ ዝረኣዮም። በዓል ዓብድላህ እብኒ መስዑድ እንታይ ይብል? ወላሂ ይብል፣ ኣነ ቁርኣን መዓስ ወሪዳ፣ ኣበይ ወሪዳ፣ ኣብ ቀትሪ ድዩ፣ ኣብ ለይቲ ድዩ፣ ኩላ ፈልጣ። ኣብ ሓጅ ድዩ፣ ኣብ ዑምራ ድዩ፣ ኣብ መገሻ ድዩ፣ ኣብ ዝኾነ፣ ነዓም። ነዓም፣ ኣሕዋል ናይ ረሱል ቁርኣን ክወርዶም ከሎ ብዙሕ ቦታታት ወሪዶም ኩለን ይፈልጠን ነይረ ይብል። ኣላሁ ኣክበር። ኢዘን እዚ ሰሓበት ነቢ ሰለላሁ ዐለይሂ ወሰለም እዚ ኩሉ ደረጃኦም እንከለዉ ካብ ቁርኣን ስለ ዘይፍለዩ እስከ እንድሕር ዝንግዕ ኢሎም ንዓስከ ሽዋያ ንዘኻኸር ተዓለው ቢና ኑእሚኑ ሳዓ ተባሂሎም ስኒ ካኑ የቅረኡነ ሱረት ልዓስር። ኣላሁ ኣክበር፣ ኣላሁ ኣክበር። ወሊዛሊክ እዚ ሳሒብ ልቁርኣን የውም ልቅያማ እቅራእ ወርተቂ ይበሃል፣ ወረትል ከማ ኩንታ ቱረትሉ ፊ ዱንያ ይበሃል። ሕጂ ድማ ንየውም ልቅያማ ምስ በጻሕካ ኣብ ዱንያ ኩላ ግዜ ትቐርእ እንዲኻ ኔርካ፣ ሕጂ የውም ልቅያማ ኣብሉኻ ንዓበል። ሕጂ እስከ ቅራእ ኢኻ ትበሃል። ቅራእ ኢኻ እሞ ከምቲ ናይ ኣዱንያ ትቐርኦ ዝነበርካ ኩለማ ቀሪእካ ኩሉ ድማ ደረጃ እንዳወሰኽካ እንዳወሰኽካ ክትከይድ ኢኻ ይበሃል። እዚ ዓቢ ዓቢ ፈድሊ ናይ ረቢ ስብሓን ወተዓላ እዩ። ነዓም። ወሊዛሊክ እንታይ ኢሉካ? ምሽ ከማ ኩንታ ቱረትል ፊ ዱንያ ምሽ ኢሉ ዳሕራይ እንታይ ኢሎሞ? ፈኢና መንዚለተካ ዕንደ ኣኽር ኣያት። ዕንደ ኣኽር ኣያ። ስኻሲ ሕጂ ይቐርእ፣ ይቐርእ፣ ይቐርእ ነይሩ። እንድሕር ኮቲሙ ድሓፈዘ እንድሕር ኮይኑ እዚ ስኒ ኣብታ ናይ መጨረሻ ክበጽሕ እዩ። ኣላሁ። ወሊዛሊክ ከምቲ ኣቐድም ኣቢልካ ዝዘከርካዮ፣ ሰሓበ ነቢ ዓለይሂ ሰላቱ ወሰላም ኢሎም፣ ኢነ ፊል ጀነቲ ለተተራኣውና ከማ የተራኣ ኣሓዱኩም ኣልከውከቡ ድርዩ ኣልጋብር ኢሎም። ኣለዋ ምሽ ከዋኽብቲ ርሑቓት ብልጭ ብልጭ ክብላ ንኢሰን እኮ ኣይኮናን እኮ ብምሕር ምርሓቐን እዩ። ከምኡ ትረኣኣዩ ኣሎ ደረጃት ኢሎም። ሃኡላይ ኢሎሞም ኣብ ሓዲስ ሰሒሕ ኣሎ። እዚኣቶም ሞኒ ኣልኣንብያ እዮም ድኾኑ እምበር ላ ኢሎሞም ነቢ ዓለይሂ ሰላቱ ወሰላም። በል መን ኣመነ ቢላሂ ወረሱሊ፣ ብረብን ብረሱልን ዝኣመነ ኢሎሞ። ኣላሁ ኣክበር። እዘን ሕጂ እታ ጀና ስኒ ክንዲ ምንታይ ደረጃታት እዩ ደለዋ እሞኒ፣ ያዕኒ ኣብቲ ዝለዓለ ደረጃ ደብጽሓካ እንታይ እዩ ተተባሂሉ ቁርኣን እዩ። ኣላሁ ኣክበር። ነዓም፣ ባረከላሁ ነዓም። ፊክ። እዚ ቁርኣን እዚ፣ ረቢ ይወፍቐና ካብቶም ቀራእቱ ረቢ ክገብረና። ላኪን ኩላ ግዜ ምሽ ቁርኣን ክንቀርእ ኣለና ንብል ኣለና። ምስኡ ድተሓዝ ጉዳይ ኣሎ። እዚ ቁርኣን እዚ ስኒ ተዓሁድ የድልዮ እዩ። ክትከታተሎ ኣለካ። ሓንሳብ ቀሪኤ እንዴ ኮቲመ ረዲደ እየ ምስ በልካ ኣኺሉካ ወዲእካ ማለት ኣይኮነን። ላ፣ እዚ ቁርኣን እዚ ክሳብ መጨረሻ ህይወትካ፣ ስጋብ ኣኽር ላሕዛ እዛ ህይወትካ ትንፋስካ እንድሕር ብነፍስኻ ኣላ ክቋረጽ የብሉን። ሰሕ። ወሊዛሊክ እዚ ሓዲስ ብድሕሪኣ ዘላ ሓዲስ ኣቢ ሙሳ ሓታ ኢማም ነወዊ ረሕመቱላሂ ዓለይሂ እንታይ ኢሉ? ባቡል ኣምር ቢተዓሁድ ልቁርኣን ወተሕዚር ሚን ተዕሪድህ ሊኒስያን ኢሉ። ስብሓንላህ። ክርሳዕ የብሉን እዚ ቁርኣን እዚ። ናም። ወሊሃዛ ሓዲስ ነቢ ሰለላሁ ዐለይሂ ወሰለም ሓዲስ ኣቢ ሙሳ እንታይ ኢሉ? ነቢ ዓለይሂ ሰላቱ ወሰላም ኢሎም፣ ተዓሃዱ ሃዘ ልቁርኣን ኢሎም። ፈወለዚ ነፍሲ ሙሐመድን ብየድሂ ለሁወ ኣሸዱ ተፈሉተን ሚነል ኢብሊ ፊ ዑቁሊሃ ኢሎም። እዚ እውን መጠንቀቕታ ድሓዘ እዩ። ሰብ ክርስዕ ከም ደይብሎ። ፍዕለን እዚ እንድበልካዮ፣ ማሻኣላህ፣ ዝኾነ ነገር ማይ ተዓልቕ ናይ ረቢ፣ ናይ ኣኼራ፣ ናይ ዲን ኣልኢስላም፣ ናይ ቁርኣን፣ ናይ ረሱል ገለ ተኾይኑ፣ ኩሉ ግዜ፣ ሂባ ዓቢ እዩ። ሂባ ዓቢ ስለ ዝኾነ፣ ዋሕድ ክጥንቀቕ ኣለዎ። ሓታ ረሱል ሰለላሁ ዐለይሂ ወሰለም ኣብ ክንደይ ሓዲስ ኣለዎ፣ ሰብ ሂቡካ። ሓታ እንታይ ኢሎም ዱዓ ገብሩ ነይሮም? ኣዑዙ ቢካ ሚነል ሱልብ ባዕደል ዓጣእ። ሂብካ ኣይትኽልኣኒ ጎይታ ብሎ። ብሕልፊ ኸዓ ዝበለጸ ነገር ኸዓ ናይ ኢማን ነገር፣ ናይ ኣኼራ ነገር ሂብካስ ኣይትኽልኣና። እንታይ ኣብ ዲንና እንታይ ይብለና? ሓደ ሰብ ግዜ ኣሎ ሓንሳብ ይጽዕር፣ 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 ይጽዕር። ምክን ኣብ ሓደ ልዕል ዝበለ ቦታ በጽሕ። ወይ ክውስኽ ኣለዎ፣ ወይ ከዓ ካብታ ዘለዋስ ክጎድል የብሉን እዩ ዝብለና ሸርዕ ናትና። ኣሐባ ልዓመል ኢለላህ ኣድወመሃ ወኢን ቀል። እታ ዘለኻያ ሒዝካያ ቀጽላ ክሳብ ዝመውት። ሓታ ብዙሓት ሰሓባ ትብሎም፣ ማ ተረክቱ ምንዙ ሰሚዕቱ ረሱሉላህ ሰለላሁ ዐለይሂ ወሰለም። ዝኾነ ሓዲስ ተሰሚዑ። ወላ ሰይድና ዓሊ ረዲየላሁ ዓንሁ፣ ለመን ኣዚ ኣዝካር ናይ ኖም ትፈልጣ እንዲኻ? ስብሓንላህ፣ ኣዝካር ልፋጢምያ ትበሃል። 33፣ ኣልሓምዱሊላህ፣ 34፣ ነብስኻ ትደርዞ። እንታይ ይብሉ ነሩ ሰይድና ዓሊ? ወላሂ ኣብታ ቀዝዎ ስፊን፣ እታ ዝበርትዐት ቀዝዋ፣ ሓታ ውግእ ዝነበረ ኣብኡ ከማን ኣይገደፍክዋ ንብሉ። ስብሓንላህ። ሕጂ ሲ፣ ለይቲ ኩላ። ኣይዋ፣ ሓታ ረሱል እንታይ ኢሎሞ? ያ ዓብዱላህ፣ ኒዕመ ረጁል ኢን ካነ የቁመ ሌል። ድሕሪ ኣብ ካልእ ሓዲስ ኢሎም፣ ያ ዓብዱላህ፣ ላ ተኩን ምስሉ ፍላን ካነ የቁመ ሌል ፈተረከ ቅያመ ሌል። ከም ፍላን ከይትኸውን። ቅያመ ሌል ይሰግድ ነይሩስ ገዲፍዎ። እዚ ፍትው ኣይኮነን። እዚ የጠንቅቆ እዮም ዘለዎ። ኣብ ዲን ከምኡ የለን። ሕጂ ክንደይ ሰብ ኣሎ፣ ዋይ፣ ቅድም እኮ ሶኒን ሓሙስን እጸውም ነይረ፣ ቅድም እኮ ቅያመ ሌል ይሰግድ ነይረ፣ ቅድም እኮ፣ እንታይ እሞ ከምኡ ሕማቕ እዩ። ክትፈርህ ኣለካ። ቢልዓክስ፣ ናብ ቀብሪ እንዳቐረብካ፣ ናብ ኣኼራ እንዳቐረብካ ምውሳኽ ድዩስ ወላ ምጉዳል እዩ ዘድሊ? ሳሕ ወላ ማሳሕ? ስለዚ እዚ እዩ ሓደ ሰብ ከዓ ቁርኣን እንዳኣክል ሂብዎ ሓፊዙ ቁርኣን ብንእሽትኡ ኣቦኡ ጀሂዱ ኣዲኡ ተፅዒራ ኣቦኡ ፅዒሩ ክንደይ ከፊሉሉ ኸውን፣ ክንደይ ሙምክን ስርሑ ገዲፉ እጃዛ ወሲዱ ማኪና ከብሎ፣ ሙምክን ማኪና ደይጥዕመቱ ኮይኑ ማኪና ተኻርዩ ኣጆኻ ዝወደይ እንዳበለ እዚ ኩሉ ሕፊዝዎ ሲ ሸለል ኢልካ ብቐሊሉ ክትርስዖ እዚ ፍታእሽሙ ኣይኮነን። ወላሂ ፍትው ኣይኮነን። ኣብ ዲን ዳኢመን እንታይ እዩ በል ክትውስኽ ኣለካ። ክንደይ ወስያታት ኣሎ ሕጂ ኣይዝክሮን እምበር ከምኡታት ኣሎ ረሱል ሰለላሁ ዐለይሂ ወሰለም ዝበሉና ማለት እዩ። ዝኾነ ነገር ዝሓቀቅካዮ ነገር ወይ ኣብ ኣጠጦ ትብል ኣለካ ወይ ክትውስኽ ኣለካ ኢልና። እዚ ከዓ ከምኡ እዩ ማለት እዩ። እንተ ደኣ ሸይ ምቑራ ብኢህማል ናቱ እንተ ደኣ ዝርስዖ ኮይኑ እዚ ፀገም እዩ፣ መራብ ፀገም እዩ። ከኣኑ ካልእ ረኺቡ ድዩ ማለት እዩ? ካብኡ ዝበለፀ ረኺቡ ሲ ነቲ ናይ ረቢ ነገር ክገድፎ ዝኸጠር እዩ። ኮሽን ማርክ እያ እዚኣ። ያኒ ናይ ሕቶ ምልክት ክገብር ኣለዎ ነፍሲ። ከምዚ ነይረ ሲ ፅቡቕ ኣይኮነን ኣብቲ ከምዚ ነይረ ላ እንተኾነ ካብቲ ናይ ቅድም ዝበለፅካ ክትከውን ኣለካ። ሰሓባ ከምኡ እዮም ነይሮም። መጀመርያ ክምልስሙ ከለዉ ክንደይ ነገር ዘይፈልጥዎ ነይሮም። ኣብ ሰሸ ይሓቱ ነይሮም። በል ትዝክራ ኢኻ ዘረባ ዘረባ እዩ ዘምፅኦ። እሙ መክቱም ዓይኖም ዕውር እዮም ነይሮም። ሳሕ? ዳሕራይ መጀመርያ ንረሱል መፂኦም ያ ረሱልላህ ኣዘን ሊ ኣብ ገዛይ ክሰግድ ኢሎም ፍቓድ ሃበኒ። ለኣኑ ኣልመዲናቱ ከሲረቱ ልሃዋን ብዙሕ ድዕንቅፍ ነገር ድዩ ብዙሕ ጎቦታት ፀድፊ ድዩ ገለ ነይርዋ። ስለዚ ኣነ ለይሰ ልቃኢድ የቁዱኒ ድመርሓኒ ከዓ የለን። ስለዚ ፍቓድ ሃበኒ ኣብ ገዛ ክሰግድ ኢሎሞ ንረሱል ሰለላሁ ዐለይሂ ወሰለም። ሕራይ ኢሎሞ። ዳሕራይ ምልስ ምስ በሉ ሃል ተስመዑ ኒዳእ ኣው ፊ ርዋያ ሃል ተስመዑ ሓያ ዓለ ሰላ ነዓም ሓያ ለሃ ዕዙር የብልካን ኢሎሞ። ዕውር ከሎ ዝመርሖ ዘይብሉ ወመዲና ክንደይ ተኣሽሙ እዩ ነይሩ። ፅርግያ ከምዚ ሕጂ ዘሎ ኣይኮነን። ክንደይ ኣማን ክንደይ ፀድፍን ክንደይ ገለን ዘለዎ ነገራት እዩ። ላ ኢሎም የብልካን፣ ተኣሽሙ የብልካን። ሕጂ መጀመርያ ፍቓድ ወስድ ነይሩ ምእንታን ኣብ መስጊድ ኣብ ገዝኡ ክሰግድ። ድሕሪ ክንደይ ከ ካብ ምሒር ኢማኑ ምስ ወሰኸ እሱ ገዲፍዎ ሲ ሓታ ምስ ቢላል ከብል ጀሚሩ ክወዳደር። ካልኣይ ኣዛን መን ኮይኑ? መክቱም ኮይኑ። ሹፍቲ ደረጃ ላይ እንዳወሰኹ እዮም ዝኸዱ። ኣዛናይ ኮይኑ። ኣዛን ክኸውን ከሎ ከዓ ቅድሚ ሰብ ክመፅእ ክኸውን ኣለዎ እኮ። ኣዛናይ ኮይኑ። ዳሕራይ ድሕሪ ክንደይ ከ በል ረቢ ዓዚርዎ ከሎ ክሳብ ኣልቃድስያ ካብቶም ኣልቃድስያ ዓወት ዘበሉ ዝተሳተፉ ኮይኑ ማለት እዩ። ስለዚ እዚ እቲ ኢማን ሹፍ ናይ ሰሓባ ተሪእናዮም እንታይ ነይሮም እንዳወሰኹ ከዱ። ላኪን ንሕና ከምኡ ክንከውን ወይ ከዓ እታ ድሓዝናያ ቀሊላን ዝቐፀለት ክትከውን ኣለዎ። ኣማ ጅምር ግድፍ ጅምር ግድፍ ጅምር ግድፍ ወላሂ እዚ ተመር ኣይበካን እዩ፣ ረቢ ከዓ ይፈትዎ ድዩ? እዚ እዩ ሕጂ ካብቲ ተዓሃዱ ቁርኣን ድብለና ዘሎ ማለት ካብኡ ተበገሰ እዩ። ባረከላ ፊክ። ወሊዛሊክ ኢማም ነወዊ ረቢ ይርሓመሎም ኣልኣምር ቢተዓሁድ ኣልቁርኣን ኢሎም። እዚ ቁርኣን እዚ ስኒ ምምልላስ ይደሊ እዩ። ወነቢ ዓለይሂ ሰላቱ ወሰላም ከይመሓሉ ከለዉ ሁወ ሳዲቅ ኣልመስዱቅ ማሕላ የድልዮምን እዩ ረሱል። ላኪን እቲ ጉዳይ ዓብይ ስለ ዝኾነ ፈወለዚ ነፍሲ ሙሓመድ ብየዲህ ኢሎም ወላሂ በታ ኢደይ ኣብ ነፍሱ ዘላ ጎይታ ይምሕል ኢሎም። ለሁወ ኣሸዱ ተፈሉተን እዚ ቁርኣን እዚ ናይ ብሓቂ እንድሕር ደኣ ደይትሕልዎ እንድሕር ኮይንካ ስኒ ከምዚ ሓንቲ ግመል ኣሲርካያ ነርካ ካብ ልጓማ ፍትሕ ከተብላ ከለኻ ብድድ ኢላ ትኸይድ ካብኡ ንላዕሊ እዮም ድብሉ ዘለዉ። ለሁወ ኣሸዱ እዮም ኢሎም ዘለዉ። ሕጂ እዚ እንታይ የረድኣና ማለት እዩ? እዚ ቁርኣን እዚ ከምዚ ዝበልካዮ ክትሓፍዝ ከለኻ ኣብቲ መጀመርያ ፃዕሪ ኢኻ ትገብር ማለት እዩ። ወኢን ካን ሳህል ላኪን ምድግጋም ምድግጋም ደጋጊምካ ደጋጊምካ ኣብ ሓደ ዝተወሰነ ሓፊዝካ ኣለኻ። ሕጂ እዘን ድሓፈዝካየን ንኸይጠፍኣ ፃዕሪ ክትገብር ኣለካ እምበር ድሓን ሓፊዘ ኣለኹ ቁሩብ ኢልካ ፃዕሪ ከማን ዘድልየካ ከምቲ ናይ ቅድም ኣይኮነን። ኣይኮነን። ሙራጅዕ ዝኾነ ሙራጅዓ ዝገብሩ ሕጂ ገለገለ ኣለውስ ኣብ ወርሒ ቁርኣን ሓፊዙ ምሽ ይብሉኻ። ላ ሓፊዙ ማለት እኮ ኣይኮነን ኣብ ወርሒ በስ እንታይ ቅድሚ ሕጂ ሓፊዝዎ ነይሩ እርንብ ኣይበለሉን ነይሩ። ኣብ ውሽጢ ወርሒ ግን ፃዕሪ ፃዕሪ ገይሩ ሓፊዙ። ላኪን ንምሕፋዝ ኣለዉ ድረኣናዮም ኣብ 8 ወርሒ ድሓፈዘ ሰብ ርኤ። 8 ወርሒ ሙተፈርቕ ኮይኑ ሕፍዝ ናቱ ተበሉኻ ድማ ማሻኣላ ፍሉይ ዝኾነ። ላኪን ከምዚ ምስ ኮነ ሕጂ ምስ ሓፈዝካዮ እንታይ የድልየካ? ምክትታል የድልየካ ማለት እዩ። እንድሕር ደኣ ሕዝቢ ደይብልካ፣ ትቐርኦ ዘይብልካ፣ ምስ ኣሕዋትካ ኮይንካ እንዳኸድካ እንዳመጻኻ ተዘይቀሪእካ ይርሳዕ እዩ። ናዓም። ውርዲ ዮም እዚ ናይ ግድን ካብቲ ኣገዳሲ ዝኾነ ኣብ ህይወት ናይ እስላማይ እዩ ማለት እዩ። ምስ ኣተተሓዘት ሓዲስ ኣላ፣ ሓዲስ እብኒ ዑመር ረዲየላሁ ዐንሁማ፣ أن رسول الله صلى الله عليه وسلم قال: إنما مثل صاحب القرآن كمثل الإبل المعلقة ኢሎም። كمثل الإبل المعلقة إن عاهد عليها أمسكها وإن أطلقها ذهبت። ቁርኣን ዝኒ እንተ ደኣ ሒዝካዮ እዩ ድተሓዘልካ። ብማዕና እንድሕር ደጋጊምካዮ ኣልሓምዱሊላህ ኣይርሳዕን እዩ። ላኪን ነዊሕ እንድሕር ጸኒሕካ ከይቀራእካዮ ግን ይብሉ ኣለዉ፣ ልክዕ ከምዚ ግመል ድተፈትሐት ብሓንሳብ ብትኸደካ ከምኡ እያ እዮም ድብሉ ደለዉ። ስብሓንላህ። ጌርካስ ከም ደይገበርካ ማለት እኮ እዩ። ሕጂ ንስኻ ሕጂ እንታይ ይብሉኻ ኩሉ ግዜ ድሕር እቲ ከምዚ ዝበልናዮ ንክትሓፍዝ ክንደይ ጅሁድ እዩ ተገይርዎ። ጻዕሪ ናይ ግዜኻ ድዩ፣ ናትካ ጻዕሪ ድዩ፣ ናይ ቤተሰብካ ድዩ፣ ናይ ኣቦኻ ድዩ፣ ናይ ሸኽ ድዩ፣ ክንደይ ጻዕሪ እዩ ተገይርዎ። ወላሂ ሕጂ ጻዕሪ እተገበሮስ ብስሁላ ክጠፍእ ዝፈትዎ ሰብ የለን፣ ወላ ናይ ኣዱንያ ነገር። ብጻዕሪ ዝገዛእካያ ማኪና ሓደ መጺኡ ክሕንጥጣ ድዩ ክሰብራ ድዩ ሱቕ ደስ ኣይብለካን እዩ። ብልዓክስ ካብኡ ንላዕሊ ከኣ እቲ ናይ ኣኼራ ነገር ክንግደስ ኣለና፣ ክንጥንቀቐሉ። ዳሕራይ እቲ ጻዕሪ ኣቐል እዩ ደድልየካ ካብቲ ናይ ቅድም። ቁሩብ ጻዕሪ፣ ቁሩብ እያ ነብስኻ ኣሲርካ ምእንታን ተዋሂብካዮ ዘለኻ ዓቢ ንዕማሲ ሽኩር የድልዮ እዩ። ፍዕለን፣ ፍዕለን። እምበኣር እቲ ቁርኣን ከምዚ ብዙሕ ወስያ ሂብናዮ ዘለና ምስ ቀራእናዮ ክንመላለሶ ከም ዘለና እዩ ዝሕብር። እንሻኣላህ ኣብዚ ናይ ቁርኣን ዝብል ዳርጋ ብብዙሕ መንገድታት ርኢናዮ ኣለና። ገለ ሓደ ክልተ ክፍልታት ጌርና እንሻኣላህ ኣብ ካሊእ ኣርእስቲ ክሳብ ንሰግር እንሻኣላህ ብደሓን ረቢ የራኽበና። ክቡራት ኣሕዋት ነዚ ፕሮግራምና ትከታተሉ ዘለኹም እንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩሙላህ። ወሰላሙ ዓለይኩም ወረሕመቱላሂ ወበረካቱ።